እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ፀሓፈ መምህራሞን ኤልሳሃለ ዝተፀሓፉ ፅሑፋት እናባኹም ንቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቅትሪ ቆፀራኹም ምስ ሃርሞኒ ሜዳ ይኹን ኣቕራብ እዚ መደብ እንያት ምካኤለ ሰናይ ምክትታል ፍልስፍናዊ ዋዛ ተጣቢብካ እንተዘይኮይኑ ሓደ እዋን ባሮን ማሩን እተባሃሉ ንዓዲ ዘሰኩሑ ክልተ ርጉማት ኣሕዋት ነበሩ ብኣታቶም ዘየማረረ ሰብ ኣይነበረን ኩሉ ሰብ ድማ ሕማቖም ይትምነ ነበረ ፍቓድ ኣምላኽ ኮይኑ ማሩ ይመውት ባሩ ድማ ንሓዉ ከቕብርን ከኽብሮን ሓላፍነት ስለ ዝነበሮ ናብቲ ናይ ዓዲ ካህን ከይዱ ኣቦይ ቀሺ እምበኣር ማሩ ሓወይ መዓልቲ ኣኺሉ ሞይቱ ኣሎ ይኹን እምበር ኩሉ ሰብ ስለ ዝጸልኦ ኣብቲ ናይ ፍትሓት መደረ ሓወይ ማሩ ብሓቂ ጻድቕ ከም ዝነበረ እንተተዛሪብኩምስ ዝደለኹምዎ ዘበለ ኩሉ ሂበ ክሕጉሰኩም እየ ስለ ዝበጃኹም ቃልኩም ሃቡኒ ብምባል ኣምሪሩ ሎመኖም ኣቦይ ቀሺ ደስ ኣይበሎምን ግን ከም ገለ ገይሮም ነቲ ጉዳይ ክሰግርዎ ዘኽእሎም መንገዲ ንምርካብ ክሓስቡ ጀመሩ ድሓና ጆኸ ኣይትሰከፍ እዚ ዳ ቐሊል እንዲ ኢሎም ድማ ንባሩ ኣፋነውዎ ኣብቲ እዋን ቀብሪ እትሬሳ ሓመድ ድበ ቅድሚ ምድባዩ ኣባቐሺ ከም ዝኽብሉ መደሮኦም ኣቕርቡ ብሓቂ ማሩ ከም ሰብ መጠን ርጉምን ተንኮለኛን እዩ ነይሩ ብኡ ዘይሰክሐ ሰብ ኣይነበረን ብኡ ዘየማረረ ሰብ ድማ ኣይርከብን ይኹን እምበር ምስ ሓዊ ባሩ እንተ ደ ኣዋዳዲርካዮስ ማሩ ብሓቂ ጻድቕ እዩ ነይሩ ብምባል ለባዋ ባሩ ከይዕበሩ መደረኦም ዛዘሙ ካብ ብሪደርስ ጃይሰት እተራዕመ